ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ካብ ዘለዉ መንእሰያት ተጻወቲ ኩዕሶ እግሪ ቅድሚ ሕጂ ምንጻግ ኣጋጢምዎ ሕልሙ በኒኑ መሲሉ ዝነበረ ደጊሙ ተሲኡ ዝተዓወተ ተጻዋታይ እንድሕር ኣሎ፣ እቲ ሕጂ ኣብ ክለብ ባየር ሙኒክ ኣብ ምጽዋት ዝርከብ ሰርጀ ግናብሪ እዩ። እዚ ብሉጽ ጀርመናዊ ተጻዋታይ ኣብ ክለብ ባየር ሙኒክ ብፍሉይ ኣብዛ ዓመት እዚኣ ደሚቑ ዝወፀ ኮይኑ፣ ምስታ ክለብ ከኣ ታሪኻዊ ስሉሳዊ ዓወት ክጓናጸፍ ነታ ክለብ ዓቢ ኣበርክቶ እዩ ገይሩ። እዚ ኣብዚ እዋን ካብቶም መጻኢ ክለብ ባየር ከምኡ ከኣ መጻኢ ሃገራዊት ጋንታ ጀርመን ክኸውን በቒዑ ዘሎ ሰርጀ ግናብሪ፣ ሓደ ግዜ ብሰልጣኒ ዌስት ብሮሚች ዝነበረ ቶኒ ፑሊስ፣ እዚ ኣብዛ ክለብ ጥራይ ዘይኮነ ኣብ ዝኾነት ናይ ፕሪምየር ሊግ ክለብ ክጻወት ዘይበቅዕ ተባሂሉ ዝፈልጥ ተጻዋታይ እዩ። ሕጂ ኸኣ እዚ ተጻዋታይ ከመይ ገይሩ ካብ ታሕቲ ጀሚሩ ናብዚ ሕጂ ዘለዎ ደረጃ ክበጽሕ ክኢሉ፣ ከምኡ ድማ ካልእ ድሕረ ባይትኡን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ሰርጀ ዴቪድ ግናብሪ እዩ ዝበሃል። ብዕለት 14 ወርሒ 7 1995 ኣብ ጀርመናዊት ከተማ ሽቱትጋርት ካብ ብሪጅት ግናብሪ እትበሃል ጀርመናዊት ኣደን ጄን ሄርማን ግናብሪ ዝበሃል ኣይቮሪ ኮስታዊ ኣቦን እዩ ተወሊዱ። ኣቦ ሰርጀ ግናብሪ ዝኾነ ጄን ሄርማን ግናብሪ ናብ ጀርመን ትምህርቲ ቋንቋ ጀርመን ክመሃር ኢሉ ዝመጸ ስደተኛ እዩ ነይሩ። ኣብ ሃገረ ጀርመን ከኣ ቋንቋ እታ ሃገር ምስ ተምሃረ ናብ ዓዱ ኣይቮሪ ኮስት ተመሊሱ በቲ ዝተምሃሮ ቋንቋ መምህር ቋንቋ ኮይኑ ቋንቋ ጀርመን እንዳምሃረ ክናበር እዩ ሓሳብ ዝነበሮ። ይኹን እምበር ጄን ሄርማን ግናብሪ ናብ ኣይቮሪ ኮስት ኣይተመለሰን። ኣብ ጀርመን ከኣ ምስ ኣደ ግናብሪ ዝኾነት ብሪጅት ተላልዩ ፍቕሪ ድሕሪ ምጅማሩ ነቲ ሕጂ ኮኸብ ኮይኑ ዘሎ ግናብሪ ክወልዱ እዮም በቒዖም። ግናብሪ ምስ ተወልደ ከኣ ምስ ብሪጅት ሓዳር ክገብሩ ብምውሳኖም ኣቦ ግናብሪ ኣብ ኢሮጳ ቀጻልነቱ ከውሕስ ይኽኢሉ። እቲ ሕጂ ኮኸብ ተጻዋታይ ኩዕሶ እግሪ ኮይኑ ዘሎ ግናብሪ ዋላ እውን ኣብ ጀርመን ተወሊዱ እንተዓበየ ናብ ኣይቮሪ ኮስት ብምኻድ ንስድራ ቤት ወላዲኡ ክላለዮም ከምኡ ድማ ምስኦም ገለ እዋን ክሕልፍ እንከሎ ኣብ ጎደናታት ኣይቮሪ ኮስት ከኣ ምስቶም ኣብኡ ዘለዉ ቆልዑ ኩዕሶ ክጻወት ከምኡ ድማ ምስ ኣዝማዱ ጽቡቕ ዝኾነ ርክብ ክፈጥር ይክኢሉ። ሰርጀ ግናብሪ ካብ ንኡስ ዕድሚኡ ኣትሒዙ ብሓገዝ ወላዲኡ ኣብ ብዙሕ ዓይነት ስፖርት ክሳተፍ ዝጀመረ። ካብ ኩሉ ዓይነታት ስፖርት ግና ግናብሪ እዚ ሕጂ ኮኸብ ኮይኑሉ ዘሎ ጸወታ ኩዕሶ እግሪ ዘይኮነ ጉያ እዩ ዝፈቱ ነይሩ። ሰርጀ ግናብሪ ኣብ ግዜ ንእስነቱ ጉያ ክፈቱ ዝገበሮ ነገር ድማ ነቲ ኣብ ዝተፈላለየ ናይ ዓለምና ውድድራት ኮኸብ ጉያ ዝኾነ ጃማይካዊ ዩስያን ቦልት ይከታተል፣ ከምኡ ኸኣ ብጣዕሚ የድንቖ ብምንባር እዩ። ኣብቲ ግዜ እቲ ኸኣ ሰርጀ ግናብሪ እንድሕር ዓብዩ ነቲ ዩስያን ቦልት ዝበጽሖ ዝነበረ ክብረ ወሰናት ብምስባር ንሱ ኮኸብ ዓለም ክኸውን እዩ ዝሓልም ዝነበረ። እዚ ይኹን እምበር ዩስያን ቦልት ዝሰብሮ ዝነበረ ሓደሽቲ ክብረ ወሰናት እንዳበዝሐ ከምኡ ድማ ክትሰብሮ ቀሊል ኣብ ዘይኮነሉ ደረጃ እንዳበጽሐ ኣብ ዝመጻሉ ግዜ ሰርጀ ግናብሪ ካልእ ዓይነት ስፖርት ክቕይር እዩ ወሲኑ። እቲ ዓይነት ስፖርት ኸኣ እዚ ሕጂ ሓደ ካብ ብሉጻት ተጻወቲ ጀርመን ጥራይ ዘይኮነ ብደረጃ ዓለም እውን ሓደ ካብ ብሉጻት መንእሰያት ተጻወቲ ኮይኑሉ ዘሎ ጸወታ ኩዕሶ እግሪ እዩ። ሰርጀ ግናብሪ እዚ ክገብር እንከሎ ግና ጸወታ ኩዕሶ እግሪ ንመጀመርታ ግዜ ክጻወት ጀሚሩ ማለት ኣይኮነን። ንሱ ሓይሉ ኣብ ጉያ ገይሩ እንከሎ ካብ ወዲ 4 ዓመት ጀሚሩ ብሓገዝ ወላዲኡ ኣብ ሓደ ናይ ኩዕሶ እግሪ ኣካዳሚ ይመላለስ እዩ ነይሩ። ኣብቲ ዝመላለሶ ዝነበረ ኣካዳሚ ኸኣ ሰርጀ ግናብሪ ካብቶም መሳትኡ ፍልይ ኢሉ ብሉጽ ብቕዓት የርኢ ብምንባሩ ካብ ወዲ 4 ዓመት ጀሚሩ ክሳብ ኣብ ክለብ ሽቱትጋርት ዕድል ዝረክብ ሓሙሽተ ኣካዳሚታት ይቐይሩ። ሰርጀ ግናብሪ ኣብ ኣካዳሚ ክለብ ሽቱትጋርት ሙሉእ ናይ ምጽዋት ዕድል ተዋሂብዎ ምስታ ክለብ እውን ኮንትራት ክፍርም እንከሎ ናይ ጸወታ ኩዕሶ እግሪ ናይ ፕሮፌሽናል ጉዕዞኡ ኸኣ ኣብታ ክለብ እዩ ጀሚርዎ። ኣብዛ ክለብ ከኣ ሰርጀ ግናብሪ ናብ ናይ ዓበይቲ ክለብ ክሰጋገር ቀሪቡ እንከሎ ወዲ 15 ዓመት እንከሎ እዩ በቲ ወትሩ ብሉጻት መንእሰያት ዝጥምት ኣሰልጣኒ ኣርሰናል ዝነበረ ኣርሰን ቨንገር ዝተጠመተ። ብዙሕ ኣይጸንሐን ከኣ ቨንገር ነቲ ድሓር እውን ግናብሪ ኮኸብ ከም ዝኸውን ይፈልጥ ነይረ ዝበሎ ወዲ 15 ዓመት ሰርጀ ግናብሪ ብ100,000 ዩሮ ናብ ሜዳ ፍላይ ኢማራትስ እዩ ኣሰጋጊርዎ። ሰርጀ ግናብሪ ኸኣ ናብ ክለብ ኣርሰናል ምስ ተጸንበረ እቲ ፕሮፌሽናል ናይ ምዃን ሕልሙ ጥራይ ዘይኮነ ክውን ኮይኑ ምስቲ ድሕሪኡ ናብ ኣርሰናል ዝተጸንበረ ኣብ ኩዕሶ እግሪ ከም ኣርኣይኡ ገይሩ ዝጥምቶ ኦዚል ክረክብ እውን ዓቢ ዕድል እዩ ተፈጢሩሉ። ሰርጀ ግናብሪ ኸኣ ካብ ኣካዳሚ ክለብ ኣርሰናል ሓሊፉ ምስታ ዓባይ ክለብ ክጻወት ኣብ ዝጀመረሉ ግዜ ብሉጽ ዝኾነ ብቕዓት ከርኢ፣ ከምኡ ኸኣ ኣርሰናል ኣብ መጻኢ ዋንጫታት ዘሕፍሳ ኮኸብ ተጻዋታይ ዝረኸበት ይመሲሉ። ናይዚ ውጽኢት ከኣ ሰርጄ ግናብሪ ኣብ 2013 ወርቃዊ መንእሰይ ተጻዋታይ ዝብል ሽልማት ክዓትር እንከሎ፣ ኣርሰናል ከኣ ተወሳኺ ናይ 5 ዓመታት ኮንትራት እያ ሂባቶ። እዚ ይኹን እምበር ሰርጄ ግናብሪ ብዙሕ ከይጸንሐ ናይ ብርኪ መጉዳእቲ ገጠሞ። እቲ መጉዳእቲ ከኣ ነቲ ጌና ንእሽተይ ዝነበረ ግናብሪ ካብ ሜዳታት ኩዕሶ እግሪ ክርሕቕ፣ ከምኡ ድማ ብቕዓቱ ክትሕት እዩ ኣገዲድዎ። ናይዚ ውጽኢት ከኣ ክለብ ኣርሰናል ኣብ 2015 ናብ ክለብ ዌስት ብሮምዊች ኣልቢዮን ብልቓሕ መልክዕ ሰዲዳቶ እኳ እንተነበረት፣ ኣብታ ክለብ ብቕዓቱ ከርኢ ኣይከኣለን ጥራይ ዘይኮነ፣ በቲ ሽዑ ኣሰልጣኒ ዌስት ብሮምዊች ኣልቢዮን ዝነበረ ቶኒ ፑሊስ፣ እዚ ኣብዛ ክለብ ዘይኮነ ኣብዚ ሊግ ክጻወት ዘይበቅዕ ተጻዋታይ እዩ ተባሂሉ፣ ካብቲ ፍሹል ዝነበረ ናይ ልቓሕ ምስግጋሩ ናብ ኣርሰናል እዩ ተመሊሱ። ናብታ ወናኒቱ ዝኾነት ኣርሰናል ምስ ተመልሰ፣ ግናብሪ ናብ ጸወታ ብዙሕ ዘይኣቱ ቅያር ክኸውን ምስ ጀመረ፣ ኣብታ ክለብ መጻኢ ከም ዘይብሉ ፈሊጡ፣ ካልእ ዕድል ዝረኽበላ ክለብ ከናዲ እዩ ጀሚሩ። ወላ እውን ኣብ ልዕሊ ግናብሪ ኣርሰን ቨንገር ተስፋ ተዘይቆረጸ፣ እታ ክለብ ግና ምስ ግናብሪ ተሰማሚዓ ብ5 ሚልዮን ዩሮ ናብ ክለብ ቨርደር ቭረመን እያ ሸይጣቶ። ሰርጀ ግናብሪ ግና ፍሉይ ከምኡ ድማ ብሉጽ ተጻዋታይ ምዃኑ ንኸመስክር ኣብ ክለብ ቨርደር ብረመን ሓንቲ ዓመት ጥራይ እያ ኣድልያቶ። እቲ ተጻዋታይ ከኣ ምስ ክለብ ቨርደር ብረመን ኣብ ቀዳመይቲ ዓመቱ ብሉጽ የዒንቲ ብዙሓት ክለባት ዝሰሓበ ብቕዓት ከርኢ ብምኽኣሉ፣ ዓርሞሸሽ ጀርመናዊት ክለብ ባየር ሙኒኽ ዝኾነት ካልእ ክለብ ከይቀደመታ እንከለያ ንግናብሪ ኣብ 2017 ዋንነታ ጌራ ናብ ክለብ ሆፈንሃይም ንሓደ ዓመት ብልቓሕ ሰዲዳቶ። ኣብ ሆፈንሃይም እውን ግናብሪ ከምቲ ትጽቢት ዝተገብረሉ ብሉጽ ብቕዓት ከርኢ ብምኽኣሉ፣ ክለብ ባየር ሙኒኽ ኣብ 2018 ኣካል እታ መንእሰያት ተጻወታ እንዳሰሰኑ ዝመጹ ዘለዉ ክለባ እያ ጌራቶ። ኣብ ባየር ግናብሪ ቀስ ብቐስ ዕድል ክረክብ ኣብ ዝጀመረሉ ግዜ ኸኣ ብደረጃ እታ ክለብ ዘይኮነ ብደረጃ ዓለም ሓደ ካብ ብሉጻት ተጻወቲ እታ ጋንታ ክኸውን እዩ ክኢሉ። ለንደናዊት ክለብ ኣርሰናል ከኣ ነዚ ንዓይ ኣይበቅዕን ኢላ ብ5 ሚልዮን ዝሸጠቶ ተጻዋታይ ኣብዚ እዋን ዋግኡ ክሳብ 70 ሚልዮን ዩሮ ዝበጽሕ ተጻዋታይ ኮይኑ፣ ንባየር ዋንጫ ቡንደስሊጋ ከምኡ ድማ ሻምፒዮንስ ሊግን DFB ፖካልን ብምዕዋት ታሪኻዊ ስሉሳዊ ዓወት ከተመዝግብ እዩ ሓጊዝዋ። ኣብ ግጥማት ሻምፒዮንስ ሊግ ኤውሮጳ ኸኣ ብፍሉይ ኣብ ግጥም ኣንጻር ናፖሊ ክልተ ሸቶታት ብምእታው ኮኸብ ተጻዋታይ እቲ ግጥም ክበሃል እንከሎ፣ ኣብቲ ኣንጻር ባርሴሎና ዝነበረ ግጥም ከኣ ነታ ካታሎናዊት ክለብ ክለቡ ባየር 8 ብ2 ኣብ ዝተሃኸተሉ ጸወታ ግናብሪ ሓንቲ ሸቶ ከመዝግብ እንከሎ፣ ኣብቲ ንሱ ዝጻወተሉ ዝነበረ ቦታ ኸኣ ንተጻወቲ ባርሴሎና ሕማም ርእሲ ኮይንዎም ብምውዓል ክለቡ ኣብቲ ግጥም ብሰፊሕ ንኽትዕወት እዩ ዓቢ ኣበርክቶ ዝገበረ። ሰርጀ ግናብሪ ብጀካ ኣብ ናይ ክለብ ጸወታ ኣብ ዓባይ ሃገራዊት ጋንታ ጀርመን እውን ቦታ ብምርካብ ኣብዚ እዋን ሓደ ካብ ከዋኽብቲ ተጻወቲ ሃገሩ ክኸውን በቒዑ እዩ ዘሎ። እዚ ክለብ ኣርሰናል ርእያ ዝሰኣነቶ ብሉጽ ዝኾነ ግናብሪ ካብ ጸወታ ኩዕሶ እግሪ ወጻኢ ኣብ ውልቃዊ ህይወቱ ቅድሚ ሕጂ ምስ ገለ ደቂ ኣንስትዮ ዕዉት ዘይነበረ ፍቕራዊ ዝምድና መስሪቱ ዝነበረ ኮይኑ፣ ኣብዚ እዋን ግና ክሳብ እዛ ቪድዮ ትስራሕ ዝኾነ ፍቕራዊ ዝምድና ከም ዘይብሉ እዩ ዝፍለጥ። ሰርጀ ግናብሪ ካብዚ ወጻኢ ኣብ ውልቃዊ ህይወቱ ካብቲ ዝረኸቦ ደሞዝ ጽጉማት ኣብ ምሕጋዝ ዝነጥፍ ኮይኑ፣ ምስ ገለ ተጻወትቲ ብምዃን ከኣ ኣብ ዓለም ዓጸቦ ከየጋጥም ከምኡ ድማ ዓጸቦ ዘጋጠሞ ቦታታት ዝረድእ ናይ ግብረ ሰናይ ትካላት እዩ ገንዘባዊ ሓገዛት ዝገብር። እዚ ኣብዚ እዋን ሽሙ ብደረጃ ዓለም ክገንን ከምኡ ድማ ብሉጽነቱ ከመስክር ተራእዩ ዘሎ ግናብሪ ኣብ ጸወታ ኩዕሶ እግሪ ብጀካ ብብሉጽነቱ ካልእ ዝፍለጠሉ ነገር እንድሕር ኣሎ፣ እታ ሸቶ ምስ ኣመዝገበ ዝገብራ ፍልይቲ ኣጸናብላ እያ። ሰርጀ ግናብሪ ኸኣ ሓደ ካብ ተኸታተልቲ ጸወታታት ኩዕሶ ሰኪዔት ኣሜሪካ ከም ምዃኑ መጠን፣ ነታ ፍልይቲ ዝኾነት ኣጸናብላ ካብቲ ኣብ ጸወታታት ኩዕሶ ሰኪዔት ኣሜሪካ ህቡብ ዝኾነ ጄምስ ሃርዲን ከም ዝቐድሓ እዩ ባዕሉ ዝዛረብ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።